ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ንኤርትራውያን ተቐዳደምቲ መርሃዊ ቅዱስን መትከል ኢዮብን ኣሰሊፋ ኣብዚ ዓመት ውድድራታ ዘካየደት ማላዥያዊት ጋንታ ትሬንጋኑ ሳይክሊንግ ቲም ኣብዚ ዓመት ዝበለጸት ኤስያዊት ኮንቲነንታል ጋንታ ኮይና ዛዚማ። እዛ ንራብዓይ ግዜ ኣከታቲላ ብሓፈሻ ኣብ 13 ዓመት ድማ ንሻድሻይ ግዜኣ ዝበለጸት ጋንታ ናይ ኤስያ ክለባት ኮይና ዝዛዘመት ጋንታ ኣብ ደረጃ ዓለም ካብ ዘለዋ 178 ኮንቲነንታል ክለባት መበል 30 ደረጃ ሒዛ ውድድራ ዛዚማ። እዛ ጋንታ ኣብዚ ዓመት ጥራይ ካብ መርሃዊ ቅዱስ 449 ናይ UCI ነጥቢ ክትረክብ እንከላ፣ ካብ መትከል ኢዮብ ድማ 254 ናይ UCI ነጥቢ ክትረክብ ክኢላ። ኣብ ዝመጽእ ዓመተ ውድድር ግን መርሃዊ ቅዱስ ናብ ስጳኛዊት ፕሮ ኮንቲነንታል ጋንታ ቡርጎስ ስለ ዝተጸንበረ፣ እዛ ጋንታ ነቲ ን8 ዓመታት ማልያ ለቢሱ ዝተወዳደረ መትከል ኢዮብ ጥራይ ሓደ ኤርትራዊ ተቐዳዳማይ ሒዛ ክትተርፍ እያ። ገዲም ተቐዳዳማይ ናትናኤል ብርሃነ ምስ ጋንቱ ኢስታንቡል ባሳክሻር ባሊደይ ዝጸንሖ ውዕል ኮንትራቱ ንሓደ ዓመት ከም ዘሐደሶ ጋንቱ ሓቢራ። ናትናኤል ኣብ ዝሓለፉ ክልተ ዓመታት ማልያ ናይዛ ጋንታ ለቢሱ ድሙቕ ዓወታት ከመዝግብ ዝኸኣለ ምኩር ተቐዳዳማይ ኮይኑ፣ ተዓዋቲ ክልተ ግዜ ሻምፒዮን ኣፍሪቃን ሻምፒዮን ኤርትራን እውን እዩ። ናትናኤል ኣብ ደረጃ ወርልድ ቱር ኣብ ዝወዳደረሉ ዝነበረ ግዜ ሰለስተ ግዜ ኣብ ጂሮ ዲ ኢታልያ፣ ክልተ ግዜ ኣብ ቱር ዲ ፍራንስ፣ ሰለስተ ግዜ ድማ ኣብ ቮልታ ስጳኛ፣ ብሓፈሻ ሸሞንተ ግዜ ኣብ ግራንድ ቱር ዝተሳተፈ ተቐዳዳማይ እዩ። ተዓዋቲ ናይ ግዜ ብጫ ማልያ ዙር ቱርክን ትሮፒካል ኣሚሳ ቦንጎን ዝኾነ ናትናኤል ብርሃነ ኣብ ዙር ፈረንሳ 2019 እውን ብሉጽ ተቓላሳይ ተባሂሉ ኣብ ፖድዮም ዙር ፈረንሳ ክድይብ ዝበቕዐ ተቐዳዳማይ እዩ። ኮሎምቢያዊ ተቐዳዳማይ ብሽክለታ ናይሮ ኩንታና ምስ ስጳኛዊት ሞቪስታር ዝነበሮ ውዕል ብሓደ ዓመት ኣናዊሑ። ኩንታና ካብ ሞቪስታር ክወጽእ እዩ ክበሃል ዝጸንሐ ዜናታት ድማ መዕረፊ ገይሩሉ። ኩንታና ኣብ መግለጺኡ፣ "ሰላም የሕዋት፣ መዛዘሚ ዓመተ ውድድር ምእካሉ ክሕብረኩም ይፈቱ። ሓደ ነገር ክሕብረኩም ዝደሊ፣ ዝመጽእ ዓመት ምስ ሞቪስታር ክቕጽል ምዃነይ ክሕብረኩም ይፈቱ" ክብል ገሊጹ። 34 ዓመት መሊኡ ዝርከብ ኩንታና ኣብዚ ግዜ ንኻልኣይ ወቕቲ እዩ ምስ ሞቪስታር ኣብ ምጽዋት ዝርከብ። ኩንታና ኣቐዲሙ ካብ 2012 ክሳብ 2019 ኣብ ዝነበረ ግዜ ኣቐዲሙ ኣብዛ ጋንታ ዝነበረ ኮይኑ፣ ኣብቲ ግዜ ብዘርኣዮ ዝነበረ ቁመና ድማ ሓደ ካብቶም ተስፋ ተነቢሩሎም ዝነበሩ ተቐዳደምቲ ነይሩ። ድሒሩ ኣብ ምዝዛም ናይ ዝሓለፈ ዓመት ደጊሙ ናብ ሞቪስታር እኳ እንተተመልሰ፣ እቲ ዝበለጸ ዝሓዞ ደረጃ ግን ኣብ ጂሮ ዲ ኢታልያ ኣብ ሓደ መድረኽ ዝሓዞ ካልኣይ ደረጃ እዩ። ኩንታና ዝቕጽል ዓመት ምስ ከም ፈርናንዶ ጋቬራ፣ ኢነር ሮቢዮን ዲያጎ ፔስካዶን ብምዃን ንሞቪስታር ክመርሕ እዩ። ኣብዚ ግዜ ዘሎ ኩንታና ቅድሚ ዝተወሰኑ ዓመታት እንፈልጦ ናይ ግራንድ ቱር ዓወታት ዝቃለስ ዘይኮነ፣ ዘለዎ ተመክሮን ልምድን ንጋንቱ ኣብ ዘድልያ እዋን ምብርካት እዩ። ኩንታና ኣብ ጂሮ ዲ ኢታልያ ኣብ ናይ ዓቐብ መድረኻት ኣብ ዝሃደመት ጉጅለ ከደምዕ ዝኽእልን ናይ መድረኽ ዓወት ከመዝግብ ዝኽእል ዓቕሙ ጌና ኣብ ቦትኡ ከም ዘሎ እዩ ኣመስኪሩ። ኩንታና ነዛ ዓመተ ውድድር ምስ ዝተፈላለዩ ብድሆታት እዩ ኣሕሊፍዋ። ኣቐዲሙ ኣብ ዙር ኮሎምቢያ ብኮቪድ ተለኺፉ። ቀጺሉ ኣብ ቮልታ ኣልጋርቬን ኢትዙልያ ባስኪን መውደቕቲ ኣጋጢሞ፣ ቁመኑ ከይሃነጸ እዩ ናብ ጂሮ ዲ ኢታልያ ኣቕኒዑ። ድሕሪ ጂሮ ኣብ ቮልታ ቡርጎስ እውን ብተመሳሳሊ መጉዳእቲ ስለ ዘጋጠሞ እኹል ምድላዋት ከይገበረ እዩ ናብ ቮልታ ስጳኛ ኣትዩ። እዚ ኩሉ ብድሆታት ኣብ ቦትኡ እንከሎ ኣብ ቮልታ ስጳኛን ጂሮ ዲ ኢታልያን ንውዲ ጋንቱ ስጳኛዊ ኤንሪክ ማስ ንምቅላስ ሓላፍነት ተዋጺኡ እዩ። ብዝፍለጠለን ደናጉን ተቐጺሉን ሕማቕ ዕድላት ካብ ቅድሚኡ እንተርሒቑን ግና ብዙሕ ከም ዝተርፎ ብዙሓት ይሰማምዑ። ሻምፒዮን ኤርትራ ናትናኤል ተስፋጽዮን ካብ ዝቕጽል ዓመተ ስፖርት ኣትሒዙ ኣብ ሞቪስታር ኣብ ጎኒ ኩንታና ክወዳደር ምዃኑ ዝፍለጥ እዩ። ሻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ዝወዳደረላ ጋንታ ኣስታና ካዛኪስታን ኣቐዲማ ካብ ትጽዋዓሉ ዝነበረት ስም ካብ ዝቕጽል ዓመት ጀሚራ ብኻልእ ሽም ክትትኮ ኣብ ስምምዕ በጺሓ። እዛ ጋንታ ምስ ቻይናዊ ትካል ድሕሪ ዝገበረቶ ሓድሽ ናይ ስፖንሰርሺፕ ውዕላት እያ ስማ ክትቅይሮ ኣብ ስምምዕ በጺሓ። ካብ ዝመጽእ ዓመተ ስፖርት ኣትሒዙ ድማ ኣስታና ካዛኪስታን ምባል ተሪፉ XDS ኣስታና ካዛኪስታን ብዝብል ስያመ ክትካእ እዩ። ፈጻሚ ስራሕ ትካል XDS ያን ኮክታን ነዚ ኣመልኪቱ ኣብ ዝሃቦ መግለጺ፣ ካብ 2022 ኣትሒዝና ኣብ ወርልድ ቱር ክንጽንበረሉ ንኽእል ዕድል ሃሰው ኣብ ምባል ኢና ጸኒሕና። ምስ ኣስታና ካዛኪስታን ኣብ ሻንጋይ ኣብ ዝነበረ ምርኢት ክንራኸብ ምብቃዕና ኣዚና ኢና ዕድለኛታት። ኣስታና እታ ልክዓዊት ንምንያ ጋንታ ምዃና ንፈልጥ ኔርና ኢና። ካብ ዝቕጽል ዓመት ጀሚሩ ትካልና እቲ ዝሓየለ መዋሊ ናይዛ ጋንታ ክኸውን እዩ። እዛ ጋንታ እኹል ባጀት ከም ዝህልዋን ብቑዕ ቴክኒካዊ ሓገዛት ከም እትረክብን ድማ ከነረጋግጽ ንፈቱ ክብል ገሊጹ። ጀነራል ማናጀር ኣስታና ናይ ቅድም ተቐዳዳማይ ኣሌክሳንደር ቬኔክሮቭ ድማ ብምምጻእ ትካል XDS ሕጉስ ምዃኑ እዩ ገሊጹ። ቬኔክሮቭ ኣብ መግለጺኡ ንጋንታና ናብ ካልእ ምዕራፍ ክመርሓ ዝኽእል ኣውፋሪ ኢና ክንደሊ ጸኒሕና። ንዘለውና ሸቶ ናይ መጻኢ ራእይናን ድማ ምስዚ ትካል ብሓደ ኮይንና ክንሰርሖም ኣብ ስምምዕ ምብጻሕና ኣዚና ሕጉሳት ኢና። እዚ ጋንታ ነዊሕ ግዜ ኣብ ጋንታና ክውፍር ድላይ ኣለዎ። ኣካል ናይቲ ስምምዕና ድማ ፍርያት ሓደሽቲ ዓይነታት ብሽክለታ እዩ ክብል ቬነኩሮቭ ገሊጹ። ኤክስላብ ዝተባህለ ትካል መፍረ ብሽክለታ ኣብ ትሕቲ XDS ዝመሓደር ምዃኑ ይፍለጥ። እዚ ቻይናዊ ትካል ኣብ ኣስታና ብዝገብሮም ወጻኢታት እታ ጋንታ ኣብ ዝቕጽሉ ዓመታት ብሓያላት ተቐዳደምቲ ደልዲላ ክትቀርብ ትጽቢት ተገይሩላ ኣሎ። ኣስታና ዛጊት 29 ተቐዳደምቲ ሒዛ ንሓድሽ ዓመት ውድድር ተማዕዱ ኣላ። ኣስታና ኣብ ዝሓለፉ ኣዋርሕ 12 ዝኣኽሉ ሓያላት ተቐዳደምቲ እያ ኣፈሪማ። ዎንስ ፖለስ፣ ማይክ ቲዩንሰን፣ ድረብ ቫን ቤከም፣ ዲያጎ ኡሉሲ፣ ሰርጆ ሃይጉታ፣ ፋውስቶ ማስናዳ ገለ ካብቶም ኣብ ኣስታና ፌርምኦም ኣንቢሮም ዝርከቡ ተቐዳደምቲ እዮም። ብዘይካዚ ኣስታና ንቦታ እቲ ዝሓለፈ ሰሙን ካብ ኮረሻ ብሽክለታ ዝወረደ ናይ ኩሉ ግዜ ዝበለጸ ናይ ቅጽበታዊ ውድድር ተቐዳዳማይ ዓለምና ማርክ ካቨንድሽ ዝትክኣላ ቮላቺስታ እውን ናብ መሳርዓ ኣብ ምምጻእ ሃሰው ትብል ከም ዘላ ይንገረላ። ሓደ ካብ ናይ ኩሉ ግዜ ዝበለጹ ተቐዳደምቲ ብሽክለታ ዓለምና ዝኾነ ፈረንሳዊ በርናርድ ሂኖልት፣ ስሎቬንያዊ ታደይ ፖጋቻ ሽዱሽተ ቱር ዲ ፍራንስን ኣብ ሓደ ዓመት ድማ ንሰለስቲኡ ናይ ግራንድ ቱር ውድድራት ክዕወተሎም ዝኽእል ተቐዳዳማይ ምዃኑ ገሊጹ። ሂኖልት ብቁመና ፖጋቻ ናይዚ ዓመት ከም ዝተመሰጠ ድሕሪ ምግላጽ እዩ ነዚ ሓሳብ ንኢጣልያዊት ጋዜጣ ላ ጋዜጣ ዴለ ስፖርት ኣካፊሉ። ንሱ ኣብ መግለጺኡ ፖጋቻ ንኹሎም ክብረ ወሰናት ክሰብር ዝኽእል ዓቕሚ ዘለዎ ተቐዳዳማይ እዩ። መን ኣሎ ደው ከብሎ ዝኽእል? ዝኾነ ሓደጋ እንተ ደኣ ዘየጋጢምዎ፣ ንዓይን ንኤዲ መርክስን ሓሊፉ ንክብረ ወሰን ዕዉት ዙር ፈረንሳ ክጭብጦ ይኽእል እዩ። ዓወታቱ ንገዛእ ርእሶም እዮም ዝዛረቡ። ኣብ 26 ዕድሚኡ ሰለስተ ናይ ቱር ዓወታት ምምዝጋቡ ካብቲ ዝመሰጠኒ እዩ። ኣብቶም ከሲሩ ዝበልናዮም ክልተ ዓመታት እውን ካልኣይ ተርታ ሒዙ ውድድሩ ዛዚሙ። ከም ዝመስለኒ ፖጋቻ ሽዱሽተ ዓወታት ዙር ፈረንሳ ከመዝግብ ይኽእል እዩ። ብዘይካዚ ኣብ ሓደ ናይ ውድድር ዓመት ንሰለስቲኦም ናይ ግራንድ ቱር ውድድራት ዙር ፈረንሳ፣ ጂሮ ዲ ኢታልያን ቮልታ ስጳኛን እውን ክዕወተሎም ምዃኑ እምነት ኣለኒ። ሕጂ ይኹን ኣብ ቀጻሊ ከም ዝገብሮ ድማ ኣይጠራጠርን ክብል ገሊጹ። በርናርድ ሂናውልት ኣሜሪካዊ ላንስ ኣርምስትሮንግ ብሰንኪ ሓይሊ መድሃኒት ሸውዓተ ክብርታት ዙር ፈረንሳ ድሕሪ ምምንጣሉ ምስ ኤዲ መርክስ፣ ጃኩስ ኣንኩቴልን ሚጌል ኢንድራይንን ብማዕረ ሓሙሽተ ዓወታት ዙር ፈረንሳ ክብረ ወሰን ሒዙ ዝርከብ ሓደ ካብ ናይ ኩሉ ግዜ ዝበለጹ ተቐዳደምቲ ብሽክለታ ዓለምና እዩ። ኣብ ተመሳሳሊ ዜና ገዲም ኢጣልያዊ ተቐዳዳማይ ፍራንቸስኮ ሞዘር ታደይ ፖጋቻ ካብ ኤዲ መርክስ ከም ዝበልጽ ገሊጹ። ሞዘር 22 መድረኻት ጂሮ ዲ ኢታልያ ሻምፒዮን ዓለምን ሰለስተ ግዜ ድማ ንናይ ክላሲክ ውድድር ፓሪስ ሩባይክስ ተዓዊትሉ ዝነበረ ተቐዳዳማይ እዩ። ንሱ ምኽንያት ብሉጽነት ፖጋቻ ኣብ ልዕሊ መርክስ ክገልጽ እንከሎ፣ ምስ መርክስ ተወዳዲረ እየ። ኣዝዩ ሓያል ተቐዳዳማይ እዩ። ከም ታደይ ፖጋቻ ንመጥቃዕቲ ትዳሎ ኣዝያ ሓያል ጋንታ ነይራቶ እያ። ንዓይ ፖጋቻ ብዝቐለለ መንገዲ እዩ ልዕሊ ኤዲ መርክስ ዓወት ዝጎናጸፍ። ፖጋቻ ንመዛዘሚ ሕንጻጽ ክመጽእ እንከሎ ካብ ልምምድ ዝመጸ ኮይኑ እዩ ዝስምዓካ። መርክስ ግን ናይ ዝተሰነፈ ተቐዳዳማይ ምስሊ ሒዙ እዩ ሕንጻጽ ዝረግጽ ነይሩ ክብል ገሊጹ። ፍራንቸስኮ ሞዘር ናይ 1984 ጂሮ ዲ ኢታልያ ተዓዊትሉ ዝነበረ ተቐዳዳማይ እዩ። ኣባል ጋንታ ኣልፔሲን ቤልጂማዊ ያስፐር ፊሊፕሰን ነታ ኣብ ዝሓለፉ ዓመታት ለጊባቶ ዝነበረት ያስፐር ዕንወት ወይ ድማ ያስፐር ዲዛስተር ትብል ቅጽል ስም ክኣልያ ምብቅዑ ከም ዘሐጎሶ ገሊጹ። ፊሊፕሰን ኣብ ዝሓለፉ ዓመታት ብዝሃነጾ ብሉጽ ቁመና ሓደ ካብ ዝቐልጠፉ ሸኾኽቲ ክኸውን በቒዑ እዩ። ኣብዚ ዓመት ሰለስተ ናይ መድረኽ ዓወታት ዙር ፈረንሳ ዝርከብዎም ከም ሚላኖ ሳንሬሞ ዝኣመሰሉ ዓበይቲ ናይ ክላሲክ ውድድራት ክዕወተሉ ክኢሉ እዩ። እዚ ቤልጂማዊ ኣብዛ ተዛዚማ ዘላ ዓመተ ስፖርት ብድምር ትሽዓተ ዓወታት ኣመዝጊቡ ተፋንይዋ። ንማርካ ኣዝየ ሕጉስ እየ ኢሉ ዝገለጸላ ፊሊፕሰን፣ ኣብ ናይ UCI ራንኪንግ ንታደይ ፖጋቻ፣ ሬሚኮ ኤቨነፖልን ተኸቲለ ሳልሳይ ተርታ እየ ሒዘ። እዚ ድማ ንኹሉ ዝገልጽ ኮይኑ ይስምዓኒ። ናይዚ ዓመት ቁመናይ ዝቕጽል ዓመት እንተቐጺሉለይ ባህ ምበለኒ ክብል ገሊጹ። ፊሊፕሰን ካብ ኣልፔሲን ክወጽእ እዩ ተባሂሉ ዝጋዋሕ ዝነበረ ወረታት እውን ውዕሉ ብምሕዳስ ነቲ ወረታት ጸጥ ከም ዝብል ገይሩ እዩ። ነዚ ኣመልኪቱ ፊሊፕሰን፣ ኣልፔሲን ኣዝያ ትሰማማዓኒ ጋንታ እያ። ከም ሓደ ስድራ ኢና። ኩልና ብደቂቕ ኢና ንፋለጥ። ሓደ ዓይነት ኣተሓሳስባ ድማ ኣለና። ስለዚ ድማ እየ ምስዛ ጋንታ ክቕጽል ወሲነ። ኣልፔሲን ሓንቲ ካብተን ዝዓበያ ክለባት ዓለምና ምዃና ኣብ ዝሓለፈ ግዜያት ኣመስኪረ እያ። ኣብ ዝሓለፈ ዓመታት ኣትሒዝና ክንሰርሓሉ ዝጸናሕና ቅልጣፈ ዝቕጽል ዓመት ሒዝናዮ ክንጓዓዝ ዝኸብድ ኮይኑ ይስምዓኒ። ግን ክንፍትን ኢና። ዝኾነ ጥርጥር የብለይን። ኣብ ዓቕሚ፣ ቁመናን ስታፍ ምስልጣንን ናይዛ ጋንታ ልዑል እምነት ኣለኒ። እንታይ ከም እንገብር ዝፈልጡ እዮም። ካልኦት ክለባት እንታይ ይገብራ ኣለዋ ብቐረባ ተኸታቲልና ካብአን ዝበለጽና ኢና ክንከውን ዘሎና ክብል ተዛሪቡ። ያስፐር ፊሊፕሰን ነቲ ኣብ ግዜ ቅጽበታዊ ውድድር ብዝኽተሎ ዝነበረ ኣዕናዊ ኣካይዳ ለጊባቶ ዝነበረ ዲዛስተር ትብል ሳጓ ኣመልኪቱ ድማ፣ ኣብ ቀዳመይቲ ውድድረይ ክዕወተሉ ዝኽእል ዕድላት እየ ዝፈጥር ነይረ። ዘጋጥሙ ዝነበሩ ዕንቅፋት ተቐራረብቲ ድማ ሳጓይ ዕንወት ክኸውን ኣኸቲሉ እዩ። ንነገራት ብጽቡቕን ብቕንዕናን ከተግብሮም እየ ዝደሊ። ኣብዚ ግዜ እዚ ብሓገዝ ጋንታይን ስድራ ቤተይን እቲ ዓወት መጺኡ ኣሎ። ንታሪኽ ዝቐየርናሉ መንገዲ ኣዝዩ ደስ ዘብል እዩ ክብል ፊሊፕሰን ምስ ማርካ ዝገበሮ ቃለ መሕትት ዛዚሙ። ስሎቬንያዊ ዕዉት ዙር ፈረንሳ ታደይ ፖጋቻ ምስ ሕጽይቱ ኡሩስካ ዚጋርት ኣብ ሃገሮም ስሎቬንያ ናይ ክብሪ ሽልማት ዓቲሮም። እዞም ክልተ ተቐዳደምቲ ዝሓለፈ ዓመት ዘርኣይዎ ድሙቕ ብቕዓት ምስ ብሉጽ ውጽኢት እዩ ነዚ ሽልማት ክዓትርዎ ኣብቂዕዎም። ኩሉ ግዜ ኣብ ስሎቬንያ ኣይቅመጥን እየ ዝበለ ፖጋቻ፣ ናብ ዝተወለድካሉ ቦታ ተመሊስካ ስድራ ቤትካን መሓዙትካን ክትረክብ ካብቲ ፍሉይ ስምዒት ዝፈጥረለይ ኩነታት እዩ። ኣብ ከምዚ ዝኣመሰሉ ጽምብላት ክሳተፍ ድማ ካብቲ ዝፈትዎ እዩ። ክሳብ ሕጂ ነፍሲ ወከፍ ዓመተ ስፖርት ካብ ቅድሚኣ ዝነበረት ዓመተ ውድድር ዝሓሸት እያ። ተስፋ ይገብር ድማ እታ ትቕጽል ካብ ናይ ሎሚ ዓመት ዝበለጸት ክትኮነለይ። ንሓድሽ ብድሆታት ዳናጎይ ስሒለ ኣለኹ። ኣብ ብሽክለታ ተወጢሐ ነብሰይ ክፍትሻን ተፈጥሮ ከስተማቕርን ካብቲ ዝፈትዎ እዩ። ንነብስኻ ከተተባብዕ ኣዝዩ ከቢድ እዩ ክብል ኣብቲ ኣጋጣሚ ገሊጹ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።